أبدمتي رادي إرنا ينزلنا كبرات خطات مدب لما أنتي على تحموشت نوفمبر كلتا شحن عسران كلتن قدمت قاشانا أب أوبن مايك أبزي دمتي رادي إرنا دكتور روت بحثا كاب فرانكفورت يا زلا روت حفتي تسمع إنه تلو تسفى قبر باي ذا واي ذات أوكي أتي لتتسوعكو كم حزا وي نتان حاوي تصقم يلن أوكي نو كفوسنا إلي نتعلالنا أوكي حراي اوكي ادمينا خبيركي لما انتي دكتورة او زغتركب مخالك سمع عندنا انت حقواسن زلنا مسكانان بشمين بشم كل ما دالوت دمص رادي رنان تختاتلتان وسن يبلون بالتعمي غني لنا لما انتي مهنيات مدولي كا بزح غزي بزعبا خي زسمع زرئي تصحفيو زنبب قدم حجون قرب دقائق ابزي دمص رادي رنا بزعبا سلامو سلفي تدالو وقت زاربي بنا يونايتد فور إريتريا تصويعك نيري قرب عد الرخيبة مساخي خعلل بزح سبقن قالو حنسا بيجمرو مو يقرفون سخن كساب حجة تطويل كل خبزي تغطس لي اللخي اسكي روت حفتي من يا روت بحتا زي قرب كتعللنا نفس ختفالت لنا تا مدرحنا بخ قدفة سلام سلام روت بحتا يبعال أب كتما فرانكفورت يزقمت أب سدت يتوليدة أب سودان كارتوم كلتا عمد كلخو قلع كلخو مالتي ناب مس ولدي ناب جرمن مزية und ja قدم أب كاسل قرب عمتات أب كاسل تقميتنا شعنا بفرانكفورت مزينا كاب كل شدشت عمد كلخو خساب حجي أب كتما فرانكفورت يزقمت واو قال كلتا عمد كاللخي خنا بجرمن متيخي هو كلتا عامت ገይረን ይርሽዑ ካብኡ ኣትሒዘ ኣብ ስደት ኣለኹ ኣብ ጀርመን ኣለኹ روت حفتي حجيتا معرق ناي دكتوريت ناي فيزيك ديا بيولوجيك ديا أو عدنا دكتور كن بكلنا كل شيء حكيم يذكرنا ولا ንሳይ نحن حكمنا ሓኪም هو ናይ ኣእምሮ ሕክምና واو أوكي حراي هجي قال كلتا عمد كلخي نابزي جرمن متخي ناب إرترا خير كتفلت له ክሳብ ሕጂ ዓድና ኣይረኣኽዋን أي أخيان أوكي واو جن حنت قابتنا أكتيف زلو أبزي نتي أبعدنا زلو منجستي زي تدقفي حكي هو أوكي سكن قرني أتي ماسي مس زلك تمرتين فلتأتنسي قليل جزي يكون كنا بزي تقبريو زلخي من كسقاس تدفيونا سلام انت أخي نزي إرترا زلو منجست زي دقفيو تاون كتقاوم الله تبلغ انت هتبلي أخي እቲ ኣብ ኤርትራ ዘሎ ስርዓት ንምንታይ ይቃወሙ ፋሽስታዊ ስርዓት ስለዝኾነ መሰል ናይ ሰባት ዝግህዝ ስለዝኾነ ወዲ ሰብ ኣብኡ ክነብር ስለዘይክእል ንሪኦ ኣለና እቲ ኩሉ ኩነታት ናይ ዓድና ማለት እዩ ንከታተሎ ኢና ኣብ ስደት ኣለና ግን ኩሉ ሓበሬታ እዩ ዝበፅሓና ካብ ንእሽተይ ኣትሒዘ ማለት ይዕዘቦ እንድዮ ነቲ ኩሉ ነገራት ኣብ ኤርትራ ዝግበር ወለደይ ከዓ ስለዝነግሩኒ ካብ ቀደም ኣትሒዘ ዝፈልጥ ማለት እዩ እቲ ኩነታት ናይ ዓድና ሕማቕ ከም ዝኾነ ኣብዚ ከዓ ከምታ ዝበልካ ዓንቲ ወይ ጠቂስካዮ ነርካ እታ ናይ መንእሰያት ማሕበር ኣብ ጀርመን ዝተወለድናን ዝዓበናን ማሕበር ኣለና ዩናይትድ ፎር ኤርትራ ኣብኣ ከዓ ካብ 2011 ዝተመስረተት ማሕበር እያ ኣብኡ ምስ ኣተና ከዓ እቲ ጉዕዞ ሽዑ ኢና ጀሚርና 2011 ብዙሕ ማለት ካብኡ ክሳብ ሕጂ ክንደይ ዓመታት ኮይኑ ኣሎ 11 ዓመታት ብዙሕ ሰሚዕና ማለት ነቶም ብባሕርን ብሰሃራን ዝመፁ ኣሕዋትና እዝኒ እንዳሃብናዮም ብዙሕ ፈሊጥና ብዙሕ ሰሚዕና ካብ ወለድና ዘይኮነስ ጥራይ ካብኦም ከዓ ብከምኡ ኢና ኣብቲ ቃልሲ ኣቲና ክንሕግዞም እቲ ኣብቲ ቃልሲ ተሓዊስና ማለት እዩ መተን ኣንፃር እቲ ስርዓት ክንቃለስ ክወድቕ መተን وحجي روت حفتي قندناتكي نطفت اب يونايتد فور إريتريا 5 فليت ኣለኹ
اسكف قدلي كمزي لك حتى أبزي بوليتيكانا إرترا زي تساتف نيرك تتخوني كما أبزي بنشتخي درجة أبزي تولد كي خنو إمم، إذا كنتاتنا إرتراس زي تعزبي نيرك أنت تخوني إيدكي أب بوليتيكا زي تخنيرك أنت تخوني رتبة تحجز عبي ما بصحت نير هايلنا خنقمت نغل تايم قبرك نيركي ما سيبوي قليل جزي يكون كانت تطفئنو نزا إمم، مساخي أبزي أوبن مايك نقعد ما كسي سلست أربعة جزء دوي لا سلست أربعة جزء خسلت أني كألن معناته بزح جزء بيزي نيركي إمم. أبت أخيبا أبت قوتسرا أبتي قال أورجانايز ناي مقبار بيزنس لازم نبرك خرخ باكي قال سلازي تطفيو جزء أبس أبتي أبزي بوليتيكا تزيد تساتف نيركسي مزغلو تطفيو زي لخز جزء نمتى متتقم كله نيركي ونتن محظتي كرئيكو سماعين مدرنيو هيوتنا نسأل حجي بزعبا نبينا نجيش زي عمت نبينا نخيط كلام سنبت أبي كيدنا نزناقع سينما تياتر ويزغون مش هوبي هوبيتات انتلو ناي سبورت يكون ناي زغون نقرات حجي ناتن علال ناتي كل جزي يفعل علي وأنا ناي كال نقرات يمسأل صدق كل جزي ناي شكتي بتطاي تمثل ناقل يبلامش يردأني تتأقم يردأني كمان كساب كندي كم زقدس يسمعنين كمان إذني يهبانين جن ناتن علال كاريو مالت توم حجنا ناتم إريتراويان هيكون مالت ناتن حجي دك تركي وخنا دك أفغانستان جرمناويان نعم مالتي حجي وياب سراح ቀዳም ሰበት እንታይ ጌርኩም ሶኒ እንታይ ይበሃል ቀዳም ሰበት ከመይ ሕሊፍኩሞ ከምዚ ጌርና ግሪል ጌርና ከምዚ ጌርና ተዘናጊዕና ከምዚ ናቶም ከምኡ እዩ ናትና ግን ኣኼባ ውዒለ ከምዚ ገይረ ንሰባት ሓጊዘ ወይ ከምኡ እዩ ናትና ዕላል ሕጂ ኣብኡ ሽዑ እዩ ዝርድኣካ እቲ ምሳኻ ዘሎ እቶም ብፆተይ ሕጂ ከማይ ስለ ዝኾኑ ኣይርድኣናን እዩ ማለት ኩላ ሓደ ዕላል እዩ ናትና ግን ምስ ካልእ ሕብረተሰብ እንተተሓዊስና እዩ ዝርድኣና ዋ ክንደይ ግዜ ኢኹም ደኣ ተጥፍኡ ኣብቲ ሕጂ ከዓ ኣኼባ ሕጂ ከዓ እዚ ሕጂ ከዓ ሰላማዊ ሰልፊ ሕጂ ከ ንምንታይ ኢኹም ተሓሲብኩም ዘለኹም ሽዑ እዩ ዝርድኣካ ምስ ናትካ እንተለኻ ኩሉ ሰብ ሓደ ኣካይዳ ስለዝኾነ ስለዘለዎ ኣይርድኣካን እዩ ምስቲ ካልእ ሕብረተሰብ ክትሕወስ ከለካ እዩ ዝርድኣካ ክንደይ ግዜ ከም ትህቦ ነቲ ናትካ ቃልሲ ማለት እዩ ኣነ ከዓ ከምኡ ወለደይ ሕጂ ከምኡ እንዳገበሩ ስለዝዓበኹ ንዓይ ተኣሽሙ ኣይረኣየን እዩ ከምዚ ፍሉይ ነገር ንሶም ከምኡ ኮን ስለዝኾኑ ማለት እዩ ሕጂ ምስ ካልእ እንተተሓዊስካ እዩ ዝርድኣካ ዋ እስኹም ደኣ ከምዚ እስኹም ፍሉያት ኢኹም ክንደይ ኢኹም ደኣ ተቃለሱ ክንደይ ኢኹም ከምዚ ክንደይ እዩ ዝስማዐኩም እቲ ቃንዛ ናይ ኣሕዋትኩም ገለ ይብሉ ሕጂ ደቂ ኣፍጋኒስታን ናቶም ከማን ክንደይ ሽግር ኣለዎም ኣብ ዓዶም ኣብ ቱርኪ ኦኬ ደሓን እዮም ግን ንሶም ከማና ኣይቃለሱን እዮም ይገርመኒ ከማን ብዙሕ ግዜ እስኹም ናትኩም ከማን ከም ናትና እንዲ ገለ ይብሎም ያ ግን ደሓን ንሕና ሂወትና ኢና ንገብር ኣብ ጀመን ኢና ዘለና ናትና ንግበር ሕጂ ወላ ሓንቲ ዝግበር የለን ፖለቲክ እዩ ልዕሊ ዓቕምና እዩ ወላ ሓንቲ ዝግበር የለን ገለ ይብሉ ኣይርድኣንን እዩ ከምኡ ዓይነት ኣተሓሳስባ ብናተይ ርእቶን ብናይ ዩናይትድ ፎር ኤርትራ ከዓ ናይ ግድን ናትካ ዕጃምኻ ከተበርክት ኣለካ ማለት ኣብ ስደት ዘለና ከማን ዓበ ተራ ኢና ንፃወት ኣብቲ ቃልሲ ናይ ግድን ገለ ክንገብር ኣለና ኣብ ስደት ተወሊድና ኣይምልከተናን እዩ ገለ ክንብል ኣይግባኣናን እዩ ብናተይ ርእቶ ማለት እዩ ግን በቲ ሓደ ወገን ከዓ ይርድኣን እዩ መንእሰይ ኣብ ዝተወለደ ኣብ ዝዓበየ ንምንታይ ይርሕቕ ኣለኹ ኣብቲ ኩሉ ነገር ይርድኣኒ እዩ በቲ ናይ ዓይኒ ሕክምና እንተርእዮ ይርድኣኒ እዩ እቲ ኩሉ ዝሪኦ ማለት ክዓቢ ከሎ ብዙሕ ነገራት እዩ ዝዕዘብ መንእሰይ እቶም ቆልዑት ከይተረፍቆ መንእሰይ ኩሎም መንእሰያት ትዕዘቦ ኢኻ እቲ ኩሉ ፅልኢ እትሪኦ እቲ ፀርፍታት ዝወርደካ ኩሉ ነገራት ምሽ ሽዑ ትፍንፍኖ ነቲ ነገር ካብዚ ሕብረተሰብ ምርሓቅ ይሓይሽ ካብ ኣብኡ ኣትየ ገለ ፀገማት ዝረክብ ዘይእለ ሂወተይ ይመርሕ ኣብ ጀርመን ማለት እዩ ይርድኣኒ እዩ ሕጂ ብዙሕ መንእሰያት ከምኡ ይብሉ ርታ ፅቡቅ ኣለኽ እንዲኺ ፅቡቅ ኣለኹም ግን ኣብኡ እንተኣትየ ይፈልጥ እንታይ ከም ዝፅበየኒ ቃልሲ ከቢድ እዩ ከምቲ ዝበልካዮ ብዙሕ ግዜ ዝወስደልካ ከም ሚቲንግ ክትገብር ኣኼባታት ከተኻይድ ሰላማዊ ሰልፊ ከተዳሉ ብዙሕ ነገራት ዝፅበ ይፈልጥ
ክኣቱ ኣይክድን እንተ ኣትየ ክውሕጠኒ እዩ ትቃልሲ اهم ሰው ዘይምእታዊ ሕሸኒ ይብሉ ኢዶምን እግሮምን ይእክቡ ይእለዩ ማለት እዩ ካብታ ነገር ብጣዕሚ ዘሕዝነኒ ባል ንሶም ተርሒቆም እታ ቃልሲ ክትቅፅል እያ እቲ ነገር ማለት ዕላማ ክሳብ ንሃርሞ ايوه ክነውሕ እዩ ሰው ንሶም ዓብ ተራዮም ዝፃወቱ እቲ ሰብ ግን ይርሕቕ ኣሎ ሽዑ እቲ ዝተረፈ ከዓ ንዑ ዝያዳ ስራሕ ይገድፍሉ ማለት እዩ ሕጂ ንዓይ ኣነ ንምንታይ ክንድኡ ግዜ የጥፍእ ኣብቲ ነገር ከም ምጥፋእ ኮንኩን ዝሪኦ ግን ማለት ايوه ሰብ ከምኡ ዝብል ብዙሕ ግዜ ተጥፍእ ግን ኩሉ ሰብ እንተመተሓወስ እተመንእሰይ ማለት እዩ اهم ሕጂ ናይ ዩናይትድ ዝያዳ መንእሰያት እንተመኣተው اهم ምተማቐልናዮ ነቲ ስራሕ ሽዑ ንዓይ ሓደ ሰዓት ነቲ ሓደ ሰዓት ግን ሸዓተ እንተዘይመፅኦም 10 ሰዓት እዩ ንዓይ ايوه ክኸውን ሶ ንሳያ ሕጂ እቲ ሰብ ከምኡ ክብል ከሎ اهم ያ ዳንምፁ ዶ እተው ይብሎም ሽዑ ሓግዙኒ ሽዑ ክንድኡ ስራሕ ከመን ኣይክህልውን እዩ እንተኣቲኹም اهم ክጎድል እዩ እቲ ነገር ክንማቐሎም ኢና ነናትና ዕዮ ገዛ ሒዝና ገዛና ንኸይድ ሽዑ ንሰርሑ ቀሊል ክኸውን እዩ እቲ ነገር اهم ያ ግን ትፈልጥ እንዲ ክሩታት ፀገም እዩ እንስፋይታ ቀሊል ሕብረተሰብ ኣይኮናን ፀገም ኣሎ ሕጂ ንሕና እቲ ስራሕና ናይ ዩናይትድ ኤርትራ ቀንዲ ንምንታይ ኣብታ ግዜ ናይ 2019 ገለ ايوه ያንግ ፒኤፍቲ ሂወት መንእሰያት ሕግደፍ ብጣዕሚ በርቲኦም ነይሮም ኣብቲ እዋን اهم ሽዑና ገለ ግብሪ መልሲ ክህብ ኣለና ኣብ ስደት ዝተወለዱ ዝዓበዩን ايوه መንእሰያት ሕግደፍ ኣይኮኑ ጥራይ ዘለው ንሕና ከማን ኣለና اهم اهم ደቂ ተቃውምቲ ኣለና اهم ሰው ንሕና ከማን ሕጂ ገፅና ክነርኢ ኣለና ስቂና ንዖም እቲ መድረክ ክንገድፈሎም የብልና ንሕና ክንቃለስ ኣለና ሩታ ሓፍተይ ሕጂ ስኺ ጓል ተቃወምቲ ስለ ዝኾንክ ዲኺ ነዚ ኣብ ኤርትራ ዘሎ መንግስቲ ዘይትድግፍ እዩ ዋላ እቲ ፕሪንስፕል ናቱ ኣመራርሓ ደስ ስለ ዘይበለክ እዩ ኣነ እኮ በቲ ሓደ ጓል ተቃወምቲ እየ በቲ ሓደ ከዓ ጓል ጓል ጀርመን እየ ጀርመን ኖ ኖ ስድራ ቤትክ ንኣብነት ብክልቲኡ ይብላኒ ብክልቲኡ ማለት በቲ ሓደ ነዚ ስለ ዝሪኦ ዘለኹ ኣብ ዲሞክራቲ እንተነቢርካ እንታይ ዓይነት ንሪኦ ኣለና እዚ ዓዲ ጀርመን ማለት እዩ ክንደይ ቅሳነት ኣሎ ክንደይ ናፅነት ክንደይ ሰላም ንሱ ንሕዋተይ ኣብ ኤርትራ ዘለዉ ከማን ይምነየሎም እየ ኣብ ዲሞክራቲ ስለዝዓበኹ ስለዘስተማረቕኳ ማለት እዩ ይፈልጣ እየ ጥዕምቲ ምዃና ንሱ ከዓ ኣብ ትምህርቲ ኣብ ኩሉ ማለት ትመሃሩ እንዲኻ ኣብ ሂወትካ ከዓ ትሪኦ ኢኻ መዓልታዊ ማለት እዩ እንታይ ዓይነት ሂወት ትሕልፍ ከምኡ እንተኮይኑ ትዓዲ እቲ ኣብዚ ከዓ ፀሊም ታሪክ ሕሊፎም እንዲኦም ብናይ ፋሽስታዊ ስርዓት ናይ ሂትላ ኩሉ እዮም ዝምህሩና እንታይ ፅቡቅ እንታይ ሕማቅ ንፈልጥ ኢና ተወሳኺ ከዓ ኣብ ደገ ከይድካ ንሱ ትሰምዕ ኣብ ገዛ ከይድካ ከዓ ልክዕ ከምኡ ትሰምዕ ማለት እዩ ብከምኡ እዩ ዝብል ዘለኹ ብክልቲኡ ኣትዩ ነቲ ነገር ብጥራይ ኣብ ሕጂ ገሊኦም ሕጂ እቶም መንእሰያት ሕግደፍ ናትና ፌስቡክ ፔጅ መፂኦም ናይ ዩናይትድ ኤርትራ ይፀርፉና እስኹም ደኣ ከምዚ ኢኹም እስኹም ዘይትረብሑ ኢኹም እስኹም ወለድኹም ዝመልእኹም ከምዚ ካብ ወለድኹም ዘወረስኩሞ ኣፅናት ሓሳስ ትባይ እስኹም ከምዚ ጥራይ ናብኡ ከፀጉዖ ይፍትኑ ከካፍኡና ከዋርዱና እስኹም እታ ኩላትና ንፈልጣ ክንደይ ዓመታት እሶም ዓጋመ ኢኹም እስኹም ከምዚ ኢኹም እስኹም ዘይኤርትራውያን ኢኹም ንስያ ጥራይ ዓቕሞም ካልእ ምሳኻ ፊት ንፊት ተዛሪቦም ዓቕሚ የብሎምን ጥራይ ከም ብፀርፊ ገይሮም ይሓልፎ ነታ ነገር ሕጂ ግን ከምኡ ኣይኮኑን ወለደይ ኣይመልኡንን ባዕለይ ሓንጎል ኣለኒ ኣብ ዴሞክራቲ ኣለና ናቶም እዩ ዘገርመኒ ናቶም ንሶም ኣብ ትምህርትን ኣብ ደገን ኩሉ እንዳሰምዑ እንታይ ማለት እዩ ዴሞክራቲ ንሕዋቶም ዘይደልይዎት ነገር ንሱ እዩ ዝሕዝን ንሶም እዮም ዝሕዝኑኒ ብጣዕሚ ብጣዕሚ እዮም ዝሕዝኑኒ ንዓይ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ሎማ ዓንቲ ኣብ ኦፕን ማይክ ዶክተር ሩት ባህታ ካብ ፍራንክፈርት ጀርመን ምሳና ኣላ ሩት ሓፍተይ ብዛዕባ ኣብ ጀርመን ዘሎ ዲሞክራሲ ማዕርክ ክንደይ ጥዑም ምዃኑ ክትነግርኒ ፀኒሕክኖ እንድሕር መሰልካ ሕልው ኮይኑ ድላይካ ክትዛረብ ትኽእል ኮይንካ እዚ ናይ ንክንደይ ዓመታት ንክንደይ ኣማኢትታት ተቃሊሶም ዘምፅዎ ኣብዚ ስታንዳርድ ናይ ጀርመን ዲሞክራሲ ንኣብነት ኣብ ጀርመን ስለ ዘለና እየ ጀርመን ጠቅስ ኣለኹ ምስ ናይ ኤርትራ ድሕሪ 91 ዝተፈጠረት ሃገር ምዝ ኩሉ ሰሓቦ ክተቶ ክሳብ ሕጂ
كوبي امباست تي أبز زلو ديمقراطي بزعد زلوس ناب إيرترا كوبي خنقبرو نخيل دينا يسرح ديو زي حنتي خبتي مبزحتو جزي مس زم دقفتنا منكستي إيرترا زاربوان ديا على غدي خمسة سمعك الله يا أوكي أبزي أوروبا زلو ديمقراطي سي ترانسفير كتقبرو يدخلني خم وان تو وانا مساب إيرترا زلو إلهم كاتعفتنيهم نزي أمتالك مال سمها بكيو one to one اوكي راي نناتك تاشملو حج اب عالم تاريخايو كمان نناتهم ديمقراطي لوم سو نصوص وغن حافشاويم كوزبلو ات ديمقراطي ابز وان كسرح يكني اب إيرترا حج مستوى من اسيات انت تزاي مستوى من اسيات حقدفكم اليوم زبلو إيرترا أبو أيبتسحتن جزية عبوا خمزدو زي كون ما مخنيت عي قربو يا أيبتسحنا لنا وخمزتات أي نخلونينا إذا بفوتهم أي قبلوني خما أنت عينت سنة حساسبان لك مالتي أب لعل حواتك أب لعل حبرة السفكة كمز عقم زي بلوم دونا قرمو خانم انتهي قاتل من يلوم هيوت نايباريا أرد أن زجاجيو كوناي قليليو ديمقراطي قليليو نخلوينا خا كنو خمان نيرنانديو مالت أبتي هيوتنا أبتي أبزخون خيط كابت حدث السبب قدم كميديو زما حدث زنبرت حزبي حجو خام خبلو خلو نايب حق عابن عقتي زري أن نعاي اسكبل حجي مثال خبك رتحفتي أنا ود 10 عامات كلخو إيرترا نزا وصيا إذا حجي زلو منغستي بس باغمبار ز مرح زنبره أب سلطان مس مصه كسب حجي تدميركي ودربع خوينا لخو بل نحره أنا بزي كازي منغستي أب إيرترا زلو خالص فولطي يبلين حنتي أتا ميديا تمصاني حنتي أتا زنببا أيفلتني بزي كازي أب إيرترا زلو منغستي قرب كرداك خلدو نابنت أبزي حديث من سيات كموصو خلو نعم كتكاتعلهم كلخي تتصليلا الله خلو خلو حجي كم تزبالكايو أبو زعابي حنت تلفزيون تراي زراي حنت زينا حنت مزمور مالت زسمع نوع يحزولوني ناي بحق نابزمتو قدم تكوناتاتنا هيوتو كما حيشالو أب قالسي زلو أب قالسلو ورقتون انتاي ورقتي خفوسد هيوتي يسرح كركب دي سدرابيتي كما حاضر لني شحن مئتن حطوتات لو حواي أب ليبيا لو حافتي أب السودان الله تحاد بوشت له تعال حجي يقفف له ناب كوينات ناب دفاع ناي بحق أب ጭንቀት يوم زلو نعم يحز زلو مني ناي بحق أنا نتيهم أب دق زلو أب سدد زعبيو زتولدو زعبيون ويتهم دقفت مالتي بعافيو خمان تم عبيت خمان نعم يخوم زلو نسوم نفسهم فتيهم مش علو زخون تعش مثل كابت سرعات زخوس بلو نقرات سلزلو يوم دوزة بلو زلو ناب عدق ملالسو عرفت كقبرو أب تا بحرق حنبسو ويتا غزوم كيت يا منقص تا سرعات كي وصدلهم نسيو طلعي مالت نعم يزحزلهم تبلت تسل زخونو حج نسوم يناتي قالس مالتي مستم كم تزبلكايوم نسوم كو قداياتهم كوينهم زلو زي من سيات كابز سرعات متان كان أخي حاسبيو كو بروباغندا 24 ساعات بروباغندا بإخي تي في بخار زعاتوكو يا سونسو كغرمنا أيكلنيو أحزلو مني نعمكا قس بقس كا كريو يوم تيود فاشستاوي سرعات نتايو ديمقراطي نتاي مالتيو بعلم كريو يوم أبز عد مساعته مالتي كريو نتايو نتحبرتسب نابكين زسقوم نتايو نحبرتسب زودق كريو يوم يريو له كمان أبت مجدنا زندامات سو نعم يحزلو مني فايل نصوم ناي بحكي بزح بدل زوردهم من سياتيوم نعم كحزلو ما يكلني مسؤول ما يكون بأسي ناتي بأسي مستوم أبزلو مالتي كم فريتهم نت سرعات زم نبر اللي يزبلو ناتهم تقم كبلو تبلت تستزخونو تكعنزانا حواتهم نعبوتاتهم نعديتاتهم زي قدشهم نعم ناي بحق مسؤول ناتي بأسي اسك نغيرني بزح غزي نزم حدشتي إرتراون سدتنياتات نابز زموصو زغاطمهم صقامات نعو خمان كاتعلم يخم ابزي
تمجد تريوم تاخ قبر خمسة لوم كم ولك أسبت راح زي كونس كم محبر يونايتد في إريتريا أو 5 ساعات فلت إيه بزحت قالوا بزو كله شجرة حليفة مت ما بزي ستيل مس منكستي إريتريا ولا حد تسأجم كم زي ولا نابرام كم حيشو إلهم كم زي موت إلهم تقول تخلوا بزي يوات أنيس لزبلو نعم مس بزحت بزس لزكاة حنسب انت خوين كاوتي خاو انت هاي تتسقم كالك تحتيهم كاللغي انا تتسقم بلين نبراي كما حيشة متسيه بلغي سو أنا حجنتهم جرمناويان نردهم مدينة حجن ناب إمباسي حجنتها قد ناب تاشو قمت ناب إمباسي غيرو مش يبلون له اوا حجنسا نحنا نبلهم 3 جروب له أب زحبرة سبنا هذا نمتاي يبلو حج قال يوم تيلوم نو أي كيدني ناب إمباسي أنا بوليتيكاوي عقبايته هاي بزلقو أي كيد ناب إمباسي شو يقولوا ده حن كيد ندو خستو كمان كيد خستو كمان كيد خستو كيد انت نمتايس خزي تقيد حجرينا نحد حدنا تصقم بعلنا انا كنت تصقم نفطرو ما حج بعلنا اصل تحاد خيد تحاد أي كيدن يا ده انتم جرمناويين يقولوا يا انتي دا تصقمكم من شو كيد سخان نمتاي زي تقيد حج نحنا نردهم 3 جروب الله حدا ناتهم زغونه ማለት ንባዕሉ ሕግደፍ ፀገም ዘይብሉ ናብኡ ላዕልን ታሕትን ክብል ናቶም ስለ ዝኾነ ናቶም ሰራሕተኛ ስለ ዝኾነ ንስሎ እቲ ካልኣይ ላንጋ ወይ ፍርሒ ዘለዎ ወይ ምስኦም ምዃኑ የዋፃኒ እዩ ዝብል እቲ ሓደ ከዓ ጭ ዝበለ ተቃዋማይ ማለት እዩ ብዙሕ ነገራት ኣሎ እቲ ሓደ ሕጂ ከማን ከምኡ ንዓኻ ከምኡ እንተኢሉካ ኣብ ልቡ እንታይ ኣሎ ኣይትፈልጥን ኢኻ ኣለዎ ናትልሽ ኣብ ልቦም ከምኡ ዘሎ ግን ኣነ እቲ ዝበዝሐ እቲ ላንጋ ንብሎ ገጽ ከርኢ ዘይደሊ ናቱ ሓቂ ገጽ ከርኢ ዘይደሊ ወይ ኣብ ልቡ እንታይ ከም ዘሎ ዘይነግር ንዓይ እቲ ዝበዝሐ እዩ እቲ ላንጋ ማለት እዩ ንዓኻ ሕጂ ስለዘይንተኣማመን ከዓ ኣነ ሕጂ ኣይግድሽ ንመን ከም ዝረክብ ኣብ ልበይ ዘሎ ነገር እዩ ኣነ ኣይድግፎን ነዚ ስርዓት በቃ ንኩሉ ሰብ እዩ ዝኸም ዝብል ሩታ ንኩሉ እንደኸም ኣይትበል ገለ ኢሎም የጠንቅቑኻ ንኩሉ ሰብ ኣይትእመኒ ንኩሉ ያ ኣነኮ ስለዝኣምኖም ኣይኮንኩን ከምኡ ዝብል ናተይ መርገፅ ክፈልጡ እየ ከምኡ ዝብል ዘለኹ ይፈትውን እዮም ብድሕሪኡ ኣይፈትውን ንሱ ኣይግድሸኒ ኣነ ጥራይ ናተይ መርገፅ ይኸረድእ ዝደሊ ናቲ ሰብ ምስ ዝዛረብ ሰብ ክፈልጥ መን ምዃኑ እዩ እቲ ካልእ ሰብ ግን ኣይድልን እዩ ክሳብ ክንዱ ክሳብ ፈልጥ ሰብ ናትካ ኣተሓሳስባ ገለ ንሱ ሕጂ ሎ ብውሽጥና ሕጂ ንዓኻ ከምኡ ክብሉ ከሎ ምናልባት ኣብ ልቦም ካልእ ኣላ ግን ስኻ ንካልእ ሰብ ከይድካ ከይትነግረሎም ክስቶ ደኣ ኣንጻር ስርዓት እንድዩ ክስቶ ደኣ ከምዚ እንድዩ ገለ ኢልካ ከይትነግረሎም ንዓኻ ኖኖ ምስቲ ስርዓት ኣለና ንሱ ስለ ክሳብ ሕጂ ንሶም ደው ኢሎም ስለ ዘለዉ ማለት እዩ ንሱ እዩ ዘዋፅኦም ባል ተቃዋማይ ተባሂልካ ኣብ ፀገም ተኣቱ ደጋፋይልካ ኣብ ፀገም ኣይተኣቱን ኢኻ በቲ ስርዓት ያ እቲ ክንርስዕ የብልናን እቲ ስድራ ቤት ኣብ ኤርትራ ዘሎ ኣብ ኢድ ሕግደፍ እዩ ዘሎ ኣብ ማለት ዝደልዩ ዝገብሩ ሕጂ ርኢናዮ እንዲና እቲ ናይ ጊስ ምስተፈጠረ ኣጠንቂቖም እንዲዮም ብሶሻል ሚድያ እቶም መንእሰያት ነታ ብሪጌት ንሓመዱ ናብኡ ኣትዮም ከምዚ ዝበሉ ዝገበሩ እዚኦም ወለድኦም ኣብ ኤርትራ ዘለው ከምዚ ክእሰሩ ኣለዎም ክንቀፅዖም ኣለና ገለገለ ይብሉ ማለት ንፈልጥ ኢና እንታይ ከም ዝገብር ስርዓት እቲ ስርዓት ሕጂ ንሱ ከዓ ኣሎ እቲ ሰብ ኣብ ልቡ ዘሎ ኣይዛረብን እዩ ኣይንተኣማመንን ኢና ንሱ ትፀገም ሕድቶም ናብኡ ከይዶም ዝስዕስዑ ከማን ምስኡ እንተተፀጊዐ እዩ ዘዋፃኒ እዮም ዝብሉ ማለት እዩ ናይ ብሓቂ ብልቦም ዝድግፉ ውሕዳት እዮም ዝብል ኣነ እቲ ዝበዝሐ ተበላፃ እዩ ወይ የዋፃኒ እዩ ዝብል ክሳብታ ንፋስ ትቕየር ማለት እዩ ሽዑ ደኣ ኩሎም ተቃወምቲ ክኾኑ እዮም ኣነ ደኣ ካብ ቀደም ኣትሒዘ ንኢሳያስ ኮ ዘይፈቱ ኩሉ እዩ ሽዑ ኩሉ ሰብ ልክዕ ከም ኣብ ጀርመን ማለት እዩ ምስ ወደቐ እቲ ስርዓት ኣነ ደኣ ካብ ቀደም ኣትሒዘ ሂትላ ዘይድግፎ ዝነበርኩ ገለ ይብሉ ነይሮም ኣብቲ ሰልፊ ዝኣተዉ ግና ሂትላ ግን ኣነ ደኣ ኖ ከምኡ ዘይኮነ ገለ ኢሎም ካልእ ሂወት ታሪክ ካልእ ክገልፁ መን ምዃኑ ማለት እዩ ሕጂ ናትና ከማን ከምኣ ክትኸውን እያ إذاعة إرينا صوت مستقل لإريتريا روت حفتي اسكي قرب حجي نابتي ناتكي مويا خمل اسمه اتي نخندي عمتات تماهير كيز رخب كيو ناي سرح باللجأ مالتيو
ناي أمره تأجم نزلهم ناي حكمنا سرح يزلك حكا هو هجي أبانا خا عاولنا زين زاربولو بزح كم عينت أجمعت هالله بتعامل ترديخني بزح يا كاب إيرترا وثيخا بإثيوبيا غيركا بالسودان بالليبيا بحر تحسكا أبزوت مس بصحون صبغا يرخبون زي شففي له بقى حلف نجار يكونن قال صلوا قبرلك أب هيوت كوالا عبتنا برها اسك قرب دكتورة انتي عينت تفلت اوي كتب مخرنا وي كتحبرنا تخيل نجارات على خبزهم كلهم ولا لا كلهم كوات زي كونس ولا ني حدا بزي زقات امت اقامات وي انتي قبر لهم كعليل كتحسب بزي زي اليوم حاجة زي رخو ديو يا تتصقم انت ديتي ሕጂ ከምኡ ድዮም እንታ ሓንቲ ወይ ጠቒስካ ነርካ ከምዚ እቶም ስደተኛታት ከም ንሕግዝ ብናይ ማሕበር ደረጃ ማለት እዩ እታ ዩናይትድ ፎር ኤርትራ ኣላንድያ ግን ተወሳኺ ካልእ 14 ሓንቲ ካልእ ማሕበር መስሪትና መኽሪ ትበሃል ሓሙስ ናይ ምሸት እታ ገዛ ንኸፍታ ነርና ካብ ሙሉእ ጀርመን ይመፁና ቀንዲ ግን ኣብዚ ከባቢ ፍራንክፉርት ዘለው ይመፁና ነይሮም ኣሕዋትና ክንሕግዞም ደብዳቤ ዝመፅኦም ነተርጉመሎም ካብ ቡንስ ኣምቲ ኢንተርቪው ምስ ገበሩ ነተርጉመሎም ማለት ከምዚ ተባሂ ወይ ዝእረም ነገራት እንተሎ ፅሒፍና ናብ ቡንስ ኣምት ከምዚኣ ያ ንእርም ነርና ብዙሕ ነገራት ንሰርሕ ነርና ልዕሊ ዓቕምና ከዓ ኮይኑ 4 ዓመት 2014 ክሳብ 2018 ካይድና እያ ሽዑ ግን ልዕሊ ዓቕምና ኮይኑ ውሕዳት ሰባት ኢና ነርና ከምቲ ዝበልኩ ከዓ እንተወይ ብዙሓት ሰባት እንተሳቲፎም እቲ ስራሕ ይጎድል ግን ውሕዳት እንተተሪፎም ልዕሊ ዓቕሞም ይኸውን ክንቅፅላ ኣይከኣልናን ብካልእ ደረጃ ግን ቀፂና ማለት ብቴሌፎን ረኽቦም ኢና ገለ ግን እታ ገዛ ክንዓፅዋ ነይሩና ብኡ ከማን ብዙሕ ሰሚዕና እንታይ ኢልዮም ነቶም ግን ንዓና እንታይ ሰንቢዱና እታ ማሕበር ብመንድያ ተመስሪታ ኣብዚ ዓዲ ዝተወለዱ ዝዓበዩን መንእሰያት ወልሓንቲ ካልእ ኣይነበረን ንሱ ገሪሙን ንዓይሹ ንሕና ዲና ጥራይ ዘለና ኢለ ኣብ ፍራንክፉርት ኮ ንእሽተይ ኣስመራ እዮም ዝብልዋ ጀርመናውያን ብጣዕሚ ብዙሕ ኤርትራዊ ስለ ዘሎ ሕጂ ሽዑ ፀጋም የማን ትጥምት ወልሓንቲ የለን ሽዑ ኢለ ንሕና ዲና ጥራይ ዘለና ሽዑ ተመንእሰይ እያ ኣሰዊኩም ጥራይ ዘለኹም ዋ ከመይ ንሕና ጥራይ ንሕና ደኣ ባዕልና ሕጂ ኣበጊስናያ ግን ውሕዳት ኢና ንሕና እኳ 5-6-7 ሰባት እንታይ ወልሓደ ካልእ የለን ናይ ንስኹም ኢኹም ጥራይ ዘለኹም እናገለብሉ ብጣዕሚ ሓዚነ ሽዑ ባይድ ከምዚ ናይ ብሓቂ ኣይሓቆፍናዮም ነቶም መንእሰያት ወልሓንቲ ኣይፅንሖምን ይብል ክእል እየ ወልሓንቲ ኣብ ንእሽተይ ገጠር ሕራይ ምትረዳእ ይርዳእን እዮም ንእሽተይ ገጠር ወልሓንቲ ክትገብራ ግን ኣብዚ ፍራንክፉርት እዩ ፍራንክፉርት ምስ ኮነ ምስ ቡርጋማይስተር ተዛሪብካ ወይ ምስ ኮነ ምስቶም ፖለቲካውያን ተዛሪብካ ዓብ ገዛ ሃቡና ከምዚ ሓሲብና ኣለና ነቶም መንእሰያት ከምዚ መሃቡና ግን ኣብኡ የለናን ንሕና ኣብ ካልእ እቲ ቃልሲ ካልእ እዩ ዘሎ ግን እቲ ዘድሊ ነገራት ነቶም መንእሰያት ናይ ብሓቂ ኣይሓገዝናዮም ይብል ክእል ሓቂ ሓይሽ ናይ ብሓቂ ኣብኡ ብጣዕሚ በዲድናዮም ኢና ኣይፀንሖምንቲ ነገር ናብዚ ኣትዮም እውን ዝሓቅፎም ሰብ ወይ ዝሓቅፎም ህዝቢ ይስኢኖም ንሕና ብዓቕምና ፈቲና በቲ ትግርኛ ማለት ከምዚ ብዓቕምና ማለት እዩ ትግርኛ ንዛረብ ፈቲና ብኡ ክንዕግዞም ጀርመን ስለንኽእል ትግርኛ ስለንኽእል ኦኬ ሕራይ ንሓግዝ ተባሂልና ንሳ ዓቕምና እያ ንኽእል ኢና ግን እቲ ካልእ ሰብ ከንቲ ካልእ ህዝቢ ኣበይ ኣሎ የለን ኮ ኩሉ ነናቱ ቃልሲ ኣለዎ ነናቱ ቃንዛ ባዕሉ ግን ክፈትሓ ፍትንታ ፀገምሽ ንሓወይ ክሕግዝ ንሓፍተይ ክሕግዝ ብሓባር ግን የለን ብሓባር ኢኻ ግን ብዙሕ ነገራት ትፈትሕ ትኽእል እቲ ሓደ ንበይኑ ቃልስ እቲ ሓደ ንበይኑ ቃልስ ከምኡ ኣይረኣየኒ ንዓይ ዓብ ዓወት ሕጂ ነቶም መንእሰያት ወልሓንቲ ኣይፀንሖምን ወልሓንቲ እንተዘይፀኒሑካ ከዓ ልዕሊ ጭንቀትካ ካልእ ጭንቀት ክውሰኽ እዩ ቆሪሮም ናብ ዝኣትዮም ቆሪሮም ናይ ብሓቂ ወልሓደ ሰብኣይ ጀርመን ደኣ ብዙሕ ህዝቢ ኣሎ ገለ ተባሂሉ ምስ ኣተኻ የማን ፀጋም ትጥምት ወልሓደ ሰብ የለን ወይ ከማን ይፃወተልካ ሰብ ወይ ሰልዲ ይደልኻ ባኻ ንሕና ኩሉ ብናፃ ኢና ንገብሮ ነርና
war Ehrenamt, ja. تردي. Das genau سلدي وسد شعو إلهم نكون 10 €ሮ ገለ 50 ሃይንደልና ሰልግደፍ ወንታይኩም ትገብሩ ዘለኹም ንሕና እኮ ንዓኹም ክንሕግዝ ኢና መፂና ዘለና ሰልዲ ስለ ዝደለና ኮናን ገሪሞም ሽዑ ካልእ ሰባት ተኣ ክንዲ ዝወስዱ እንዲዮም ናብዚኣ ክካይድኩም ነዚኣ ንሽተይ ስራሕ ክገብርልኩም ክንዲ ዝሰድሓትኩም ናይ ብሓቂ ገለብሉ ሽዑ ከዓ እንደገና ሓዚነ ማለት ኩሉ ግዜ ዝሓዘንካ ኢኻ ዘገርም እዩ ማለት ሕዋትካዮም እኮ ንሕና ግን ኣብ ንፃወት ማለት በት ዕድል ናይ ሕዋትና ንፃወት ይገርመኒ ኣብ ሊብያ ኣብ ኩሉ ኦኬ ኣብዚ ከዓ ምስኣቱ ኣብዚ ንፃወተሎም ቲኬት ክንቆርፀሎም ከለና ዝያዳ ንብሎም የተኻል ኣብ ጅባና ናይ ብሓቂ ዝሕዝን ነገር እዩ ይድዳእኒ ሕጂ ካብቲ ጭንቀት ዝወፁ ናብቲ ጭንቀት ናብ ውሽጢ ኣቱ ማለት እዩ እቲ ፀገም ከዓ ኣብዚ ኣነ ሕጂ ኣለኹ ከም ናይ ኣእምሮ ሓኪም ኣብ ቤርሊን ከዓ ዶክተር ዘርአብሩኽ ኣሎ ግን ኣነ ዝፈልጦ ብዚ የለን ይህሉ ክእል እዩ ኣነ ግን ንዑ የጥራይ ዝፈልጥ ሕጂ ውሕዳት ኢና ዘለና ማለት እዩ ኣብ ከምኡ ዓይነት ሞያ ንሳተፍ እቶም ጀርመናውያን ንባዕሎም ከማን ሕጂ ሓገዝ እንተደልዮም ናይ ኣእምሮ ሓገዝ ፀገም እዩ ማለት 6 ወርሒ ሓደ ግዜ ትፅበይ ንቴራፒ ፕላትስ ክትወሃብ ኣባና ኮነ ጥራይ ፀገም ኣብ ሙሉእ ጀርመኒ ከምኡ ግን ኣብ ናቶም ግን ብኤርትራውያን እንተዝኸውን ነይሩ ኣይመሓሸን ማሲ እቲ ፀገም ኮ ሰብ የለን እቲ ቴራፖይት ዝበሃል ውሕዳት እዮም ብተርጓማይ ዓዲምካ ኢኻ ክትገብሮ ትኽእል ንዑ ከዓ ፍሉይ ቴራፒ ፕላት ዘድልየካ እዩ እቲ ቴራፖይት ከዓ ማለት ንዓኻ እንተወሲዱ ዝያዳ ስራሕ ኣለዎ ተርጓማይ ክሓትታሉ መዓሲ ዝጥዕመካ ንዓኻ መዓሲ ንዑ መዓሲ ጥዕሞ ኮምፕሊኬትድ እዩ ግን ሓደ ጀርመናዊ ንዑ ቀሊል እዩ ምሻሎ ከምዚ ተርጓማይ ኣብ መንጎ የለን ገለ ሕጂ ንሓደ ክትረክብ ኣለካ ከማን ከምኡ ዓይነት ሕራይ ዝብል ማለት እዩ ዝቕበለካ ንዓኻ ንሱሎ ንጀርመናዊ ንባዕሉ ከማን ከቢድ እዩ ንዓና ከማን ዝያዳ ሽዑት ናይ ተርጓማይ ነገር ኣሎ ሓደ ግዜ እንተዘይ ከፊሎም እቲ ቴራፒት ሰንትኩም ባዕሎም እንተዘይ ከፊሎም እንትተርጓማይ እስኻ ናብ ቴራፖይት ንኽርካ ባዕልኻ ክትከፍሎ ኣለካ ነቲ ዶልመች ኣይከውንን እዩ ከዓ ብዙሕ ሰልዲ ዘይብልካ ሰልዲ ከመይ ኣብኡ ከተውፅኦ ብዙሕ ፀገም ኣለና ግን እቲ ቁሩብ እንታይ መክፈሶ ነቲ ነገር ክሳብ ቴራፒ ፕላት ትረክብ እቲ ሕብረተሰብ ጥዑይ እንተኮይኑ ካልእ ነገራት ይኸፍተልካ ምሽ ከምዚ ቀዳም መእከቢ ቦታ እንተለካ እንዳ ሻሂድ እዩ ገለ ከምኡ ኣዴታት ኣብኡ ከዓ ኣለዋ ይዕልላካ እቶም ኣቦታት ገለ ኣብ ቁሩብ ከተተንፍስ እንተኽኢልካ ቁሩብ ይፈክሰልካ እዩ ከምኡ ግን የለን ክሳብታ ቴራፒ ፕላት ዝመፅእ ንበይንኻ ኢኻ ኣብቲ ገዛኻ እቲ ሓሳብ ይበዝሓካ ሰብ የለን ዝዕልለካ ወይ ኣጆኻ ዝብለካ ዘፀናንዓካ እዚ ኩሉ የለን ይርድኣኒ እዩ ሽዑ በቲ ሓደ ከዓ ሰብ ይብሎም ሰለማዊ ሰልፊ ምፁ ናብዚ ምፁ ተንቀሳቀሱ ነዚ ግበሩ ነዚ ቀሊል ኣይኮነን ኮ ነፍስኻ ቅድም ክትመርሓ ኣለካ ቅድም ካልእ ነገራት ክትመርሕ እጂ ንሱ ግን ኣሪኦን እዮም ቶም ዓበይቲ ንምንታዮም ኣብቲ ቃልሲ ዘይሕወሱ ንምንታዮም ከም ዘይገብሩ እዚኣ ንምንታይ መፁ ሰላማዊ ሰልፊ ፀውዒና ሰብ የለን ህዝቢ ግን እቲ ሰብ ኣበይ ኩነታት ኣሎ ሓይሊ ኣለዎ ድዩ ካብ ዓራት ተሲኡ ናብኡ ክመፅእ ወይ እንታይ ናቱ ጭንቀት እንታይ ዘድልዮ ኣብኡ የለናን ኣብኡ ጥራይ ኣብቲ እዚዩ ግቡእኻ ኣብኡ ኢና ጥራይ ዘለና ግን እንታይና ንህቦም ብምንታይና ንሕግዞም ኣብኡ የለናን إذاعة إرينا صوت مستقل لإريتريا I think حدا غابتي توسخت سقطات نزخلو حديش منسي سدتنيا نابسي أوروبا زعتو سبيشالي هجي أنا نسخنا بجرمن سلازلنا هاب جرمن زخونا نجر ورقات خدليهم كل شاب كاب امباسا خير كام تبل جناي زخونة تأزاز يعني را I think حجي صبو زينا سمعني را ناب امباسينا إرترا خيدو حدا سدتنيا ورقات محتاج هيدليون يتول زينام بحق دي ولا خمي أسكزياس يا نساب تعامل حقسات الناتا زينا إلد أسرت حدا ورح أسرت Bundesgerichtshof تزرع على بدفرد ناي جرمن بتاوسانا كم تزبل كاي أو تيوايلو حدا إرتراو كسيسو نيرو عندنا بإمباسي أي كيدنيا إلو باسبورت كابو أي متسنيا
بباس غايز باس لزلية أبيومو قدمنا بإمباسي خيتكا መረጋገጽ ምጻልና ኤርትራውም ኳንካ ፓስፖርት ኣውፅእ ኣይ ከይድን ኢሉ ኣይ ምብርክኽን የምሽ ኣይ ከይድን ኢሉ ትርር ኢሉ ማለት እዩ ዳን ናብ ቤት ፍርዲ ብፅሕዎ ኣምፅ ክኸሽ ተቀዳማይ ቤት ፍርዲ ሕራይልዎ ነይሩ ፅቡቅ ኣለኻ እቲ ካልኣይ ሽዑ ከዓ ኣፍሪስዎ ነቲ ውሰናይ ተቀዳማይ ሽዑ ናብ ላዕሊ ከይዱ ማለት እዩ ክሳብ መወዳእታ ተብፅሕዋ ናይ ብሓቂ ዓቕሊ ብርቱዕ ቃልሲ ነይሩ ልዕሊ 3 ዓመት ወሲዱሉ ማለት እዩ ነኺሱ ያ ናይ ብሓቂ ንፉዕ እዩ እቲ ጠበቃ ኣዚሉ ከማን ደጊፎም ብድሕሪት ማለት እዩ ተዓወት ዓብዩ ዳን ኣብታ ላዕሊ ከዓ ኢሎም ያ ከም ሓቁሎ ክኸይድ ኣይኽእልን ናይታ ተዓሳላ ኩሉ ማለት ኩሉ ዘርዚሮሞ ማለት እዩ ኩሉ ሕጂ እቲ እቶም ኣብቲ ኮኣሊስዮን ሰትኻካ ዝሓለፈ ዓመት ኣብ ኖቬምበር ልክ ሓደ ዓመት ሕጂ ገይራላ እቲ ኮኣሊስዮን ሰትኻክ ምስ ወፀ ኣብቲ ኮኣሊስዮን ሰትኻ ከማን ከምኡ ይብሉ ነይሮም ናይ አይደንቲቲ መረጋገፂ ናይ መንነትካ ኣይድልየካኒ ናብ ኤምባሲ ምኻድ ኢሎም ነይሮም ቅድሚ ዓመት ግን ኣብ ሕጊ ኣይፀደቐን ነይሩ ሕጂ ንሕና ከዓ ንፀቅጥ ነርና ከም ተቃለስቲ ማለት እዩ ከም ተቃወምቲ ምስቶም ጀርመናውያን ነቶም ከምኡ ንብል ነርና ከም ኢልኩም ምሽ እንታይ ደኣ ሕጂ ኣብ ሕጂ እታ ሕጊ ኣይመፀትን ኣላ ገለ ያ ናይ ኡክራይን ውግእ መፅዩ ምሻሎ ኩሉ ግዜ ካልእ ነገራት መናትና ጉዳያት ይስራዕ ንሱ ትፀገም ኩሉ ግዜ ካልእ ሓድሽ ነገራት ይለዓል ሕራይናትኩም ጉዳይ ፅባሕ ፅባሕ ከዓ ካልእ ድሕሪ ፅባሕ ክኸውን ሕጂ እዚኣ ነገር ምስ መፀ ብጣዕሚ ተሓጒስና بقى حجي بزح خنسرح نخدينا بزيها ناي بحكي دكتور أنا بتعمي تحجوسة إذا قدر زيها ناي بحكي أبي هو تحنت خبتن استنكفت الننديا أنا نبع علي كسيسة تسعيرة قد بحنجي كعوة هيك قالكون عبيت فردي مالتي نسب وكيل خيدة خمسة عينة حتى قريبكم علىكم سبزي بإمباس خيدو ورقتكم سايكلني خبت منجستي هادي مسلز وقته كم يجركم نبتي إمباسي نايت منجس سدوم سوالكم معلي زي بقولوا دوكومنت تاعت شمات اللي ما متعمل لي زغول سب أو خيدو ورقتنا أوتس كم يجرك حكوني تقول نازل لحد منجس تزس أنصار حزبي يكونن إلى ما يمسعيرو مني حجتها أنت ويز بالكواي بعلنا نفسنا نعنقف لنا بعلنا تقاس لزيد الدعانا توم من سعدي مش نعيط عامل نخونا له تنقر دحان أنا حجتها تسقملاتني إمباسي أنت غير خفت حاصل زغيل كخيدية قلنا تسعبين هاي الدعاناني تسعبين شعو كلنا وأنت غيدو من قصة جرمان كتب لي أحد تسقم يلا مالتنا وأنت غيدهم تسرعات كم تزقلتو أيكونن مالتيو شعونا بكالة تخيتها نقر نايسة إلا منو كام زي منقستي إرتراسي زي سجلتنيا هزبي إرتراب زي متصلوس إن بيتش يتحبابرو يو دلايو زحتتس يمال قالوا زحتتنا يمس يمصولنا يم تاخت بتزلخ هايلو من حفيره يوصي بحصيرو حفيره يوصي هو بعلنا نحفران نفسنا لك ان احنا حاجه قوم عندنا قيت مش احنا عملنا نسارب لا خمزي بوليتيكا وكنتاتنا إرفا خمزي وكمزي شعود كم تازبلكايا كل اشمات يريوخا كستو خيرو انتي تقولوني اسماء تاصليمهم نايكنديش حسب دوكومنت نهلك هذيهم كلهم امباسنا إرترا خيدهم ورقة زمصيهم غزي وسدلهم من حاتيتهم امصيهم لنا ورقة وانت وينهم دامو زغلو بحرن سهران تحسم مصلو نابرهم كما حيشيلهمني ترديك هو تاسعبين كعكباد يا دحراي كو كنبعنا سب كنبعو دمنتاي ايرد اناني دحر حاده خلت جرمن نوح يوم زحاسبو نعمتان 10 10 نحنا نحجينا نحسب حج خمين نبع حج خميز كم قال قوت خبتها تصقم نسوم كنشعو قبل يوم صباح نكو كل سنه بامباسي انت خيدو وي 8 خاميتنا بامباسي انت خيدو تصقم يبلكم من إرتراويان عدكم تملسو راي نسوم بزيهم على تو سدتني عبزي نسوم نسيوم زحاسب خمينا نوصم قس بقس شعوت كل سب باسبورت زوصه مراغاغص علو مالتي باسبورت زلو قا يطرزنا بعدو تحق حجن عنا يبلنا نو قومو ايمصني قوم مسلنايو لوم خمس تقول لكم صباح نكو كن كتبلنا يخم اوكي باسبورت زكم تملسوا نو قومو اينبلنا قلب يا يبلوخا حجي قال خا صباح نكو خال انت تفطيرو خا انت بزيحوم تسدتني عبز عدي قال حق خوصيهم نسيم كوت حق نسوم يوم حق صغيرو سولوم خمزيات تصحيفالا صباح كن تحقق يروى كما في سويس قرم يقبل نيرو
ኤርትራዊ ሕጂ ግን ይብል ኣሎ ኖ ኣይንቕበልን ኢና ከም ዝደልዮም ዝገብራ ናቶም ሕጊ እንድያ ናቶም ቅዋም እያ ሕጂ ንሕና ንጋገ ኣለና ናይ ብሓቂ ንፅባሕ ክንሓስበልና ሕጂ ኮንና ዝኾነት ሃገር ብፍላይ ኣብዚ ሰዓት እዚ ብዙሕ ምዝ ናይ ሰሓቦ ክተቱ ናይ ራሽያ ዩክራይን ብዙሕ ስደተኛታት ይበዝሖም ስለ ዘሎ ከምዚ ተኮይኑ ጥራሕ ኢና ንቕበለኩም ገለ እሱ ይኮነ እቲ ምክንያት ስደተኛ ዝበሃል ክርእዩ ይደልዩን እዮም በዚሖም ካብ ዓቕሞም ላዕሊ ኮይኑ ኣይኮነን ዶ ንስደተኛ ሲ ንህዝቦም በዚ ዘሎ ናይ ኤነርጂ ኮስት ዋላ በዚ ዘሎ ኩነታት ናይ ኢኮኖሚ ፀገም ንባዕሎም ኣብ ፀገም ወዲቖም ዘለዉ ስለ ዝኾኑ ገለ ነገር ምክንያት ንዝረኽቡ ንስደተኛ ንኸይቀበሉ ዳሕራር ኣይክብሉን እዮም እዚ ሰብ ክፈልጥ ኣለዎ ዶክተር ምናልባት ነዞም ኩሎም ሰምዑና ዘለዉ ምስ ዶክተር ሩት ባህታ ካብ ፍራንክፈርት ጀርመኒ ዝዕሊ ዘለኹ ኣባል ናይ ዩናይትድ ፎር ኤሪትሪያ ዶክተር ሕጂ ዛ ቃል ዩናይትድ ፎር ኤሪትሪያ ዩናይትድ ሕብረት ምዃና እንድያ ኣብዚ ሰዓት እዚ እንድሕትዕዘብ የሎ ኮንኪ ኤርትራዊ ኣነ ምስ መንግስተየ ኣነ ንመንግስቲ ይድግፍን እየ ዝብል ክልተ ኣካል እዩ ተፈጢሩ ዘሎ ሓንቲ ከምቲ ዝገለፅክለይ ከማን ንስኺ ንመንግስቲ ኤርትራ ስለዘይ ትድግፊ እቲ ዝገብሮ ዘሎ ስለዘይ ትድግፍዮ ለውጢ ስለትደሊ ብዙሕ ኣብ ፕራይቬት ላይፍ ከማን ኣታ ከም ዝገብሩክን ሕማቅ ከም ዝፅሕፈልክን ይገልፅክለይ ከም ትሽም ናይቲ ማሕበርኪ ዩናይትድ ፎር ኤሪትሪያ ነዚ ህዝቢ ኤርትራ ዩናይትድ ንክኸውን ኣብ ሓባር ንክመፅእ እንታይ ክግበር ኣለዎ ኢልክ ትሓስቢ ከባድ ሕቶ እያ እቲ መሰረታዊ ነገር ኮ ብሓባር ንሕና ብሓባር ንሰርሕ ናተናትና ማሕበር ዳርጋ ከም ስድራ ቤት ኢና ኮይና ኣብዚ 11 ዓመት ናይ ብሓቂ ፅቡቅ ኢና ንኸይድ ዘለና ኣብ ንብዙሓት ትርኢና ጀሚሮሞ ገዲፎሞ ኣብ መንጎ ይበኣሱ ካልእ ማሕበር ይፈጥሩ ብዙሕ ነገራት ኢና ንዕዘብ ሽዑ ይብልዋ ክሳብ ሕጂ ኣብ ሓንሰብ ኣለኹም ይገርሞም ድብል እወ ግን ናትና ሕጂ ብጣዕሚ ኢና ንኸባበር ብጣዕሚ ሕጂ ከማን ካልእ ርእቶ እንተለዎ ሓደ ብፃይ ናይ ብሓቂ ዘኽብሮ ማለት እቲ መሰረታዊ ነገር ፅቡቅ ዝምድና ኣለና ኣኽብሮት ኣለና ንፋቐር ኢና ኩላትና ከም ሕዋተይ እየ ዝሪኦም ብከምኡ ስለዝኾነ ፅቡቅ ኢና ንኸይድ ዘለና ገለ ኣብ መንጎና ገለ ግርጭት እንተሎ ባዕልና ኢና ንፈትሖ ፀገም ከምዚ እንድዩ እታ ፍቕሪ እታ ኣኽብሮት ስለዘላ ከዓ ኣብ ዓብ ፀገም ክንወድቕ ኣይንኽእልን ኢና ኣብ መወዳእታ ኩሉ ግዜ እታ ንሳ ስለዘላ ንፈተው እንዲና እንታይ ኢና ንገብር ዘለና ገለ ስለኢልና ድሕር ንብል ማለት እዩ ሕጂ ንተኣማመን ከዓ ኣነ ሕጂ ናይ ብሓቂ ኩሉ ኣብ ልበይ ዘሎ ኩሉ ዝዕልሎም ንሶም ከዓ ናይ ብሓቂ ብጣዕሚ ኢና ተኣማመን ወይ ሰብ ከም ገለ ክጎድኣና እንተደልዩ ንተሓጋገዝ ኢና ሕጂ ንሱ እዩ ዝብል ንሱ እዩ ዘድሊ ከቢድ እዩ ንሱ ካብ ዜሮ ዝብገስ ነገር ኣይኮነ ክትሰርሓሉ ኣለካ ኖ ማለተይ ሲ እቶም ኣብዚ ምሳኺ ዝከራኸሩ ወይ ኣብዚ ክንርኢ ከለና ሲ ዳርጋ ኣብዚ ተወሊዶም ዝዓበዩ ወይ ኣብዚ ነዊሕ ግዜ ዘሕለፉ ኤርትራውያን ኣብ ጀርመን ዘለውዎ ሕጂ ካባይ ንላዕሊ ከማ ንስኺ ተስምዕዮም ትኽእሊ ምስቲ ዘለክ ፍልጠት ምስቲ ዘለክ ቅርበት ምስቲ ዘለክ ኣምልኾ ናይ ቋንቋ ሕጂ ካብ እዚኦም ኢልና ንፀዋዕ ገለ መገድስ ይህሉ ዶ ክኸውን ከመይ ጌርና ክንቀራረብ ምእንቲ ኤርትራ ስለ ኤርትራ ኢልካ ነዚ መገድስ እንታይ ኣሎ ትደልይዎ ማስ ከምዚ ኢልና ተፈላለዩና ኩሉ ሻብ ክነብር ኣይንኽእልና ኖ ኣለዉ ኮ ከማን ኣብ ካብ ሕጂ ዝብሉ ወለደይ ሕግደፍ እዮም ጭው ዝበለ ሕግደፋውያን እዮም ዝብሉ ኣለዉ መንእሰያት ግን ንሶም ናቶም ስነ ኣተሓሳስባ ዘይወረስዎ መንእሰያት ኣለዉ ግን ብሕቡእ እዮም ዝረኽቡና ክፍለጥ ኣይደልን እየ ኣነ ግን ኣብ ጎንኩም እየ ዘለኹ ልክዕ ናትኩምን ናተይን ርእቶ ሓደ እዩ ኣነ ንወለደይ ብፍፁም ኣይድግፎምን እቲ ኩሉ ዝብልዎ ናይ ፋሽስታዊ ነገራት እዩ እቲ ኣብ ትምህርቲ ዝምህሩን ብዛዕባ ሂትላ ኣብኦም እየ ዝሪኦ ዘለኹ እቲ ኣዘራርብኦም እቲ ኩሉ ነገራት እቲ ኩሉ ብጣዕሚ እዮም ዝፍንፍንዎ ኣለዉ ከምኡ ግን ዓው ኢሎም ናብ ደገ ኣይወፁን እዮም መታን ክንቀራረብ ከዓ ዓው ኢሎም ክዛረቡ ኣለዎም ክፈርሑ የብሎም ንወለዶኦም ናቶም ክህብዎም ኣለዎም ንስኹም ከምዚ ኢኹም እዚ ጌጋ እዩ እዚኦም መንእሰያት ዝብልዎ ዘለዉ ዩናይትድ ፎር ኤርትራ ፅቡቅ ኣለዉ ስለ ሃገሮም ኩሉ እዮም ዝቃለሱ ዘለዉ እዚኦም ከዳዓታ ኣይኮኑ
ጸላእትና ኮኑ ወይ ምሻሉ ዘይ ኤርትራውያን ኣይኮኑ ንሶም እዮም ቀንዲ ማለት ንሕና እቲ ዓቕምና ንገብር ኣለና ግን ንሶም ዘድሊ ኣይገብሩን ኣለዉ ሓቂ ሓይሽ ንሶም ትም ኢሎም ኣለዉ ኢዶምን እግሮምን ኣኪቦም ስቕ ይብሉ ኣለዉ ንሶም እዮም ግን ከቀራርቡና ዝኽእሉ ንሕና ድልዋይትና ኩሉ ግዜና ከምኡ ንብሎም ኣብ ጣውላ ዘይንመጽእ ዕድመ ሰዲድና ኣለዎም ከማንዴና ኣብ መጀመርታ እንዳፀረፉና ዕድመ ሰዲድና ኣለዎም ስምዑ ኣብ ሓደ ጣውላ ንኹን ከነረድኣኩም ንምንታይ ከምኡ ንብል ዘለና ከነረድኣኩም ጭርታት ከነርእየኩም ንራኸብ ኣይ መልሲ የለ ገለ የለ ጥራይ ፀርፊ ግን እታ ፀርፊ ኣይትተርፍን እያ ሕጂ ንሶም እቲ ምቕራብ ኮ እቲ ሓደ 80 እቲ ሓደ 20 ካብ 100 ኮነን 50 ክኸውን ኣለዎ ኣብ ማእኸል ክትራኸብ ሕጂ ንሕና 50 ከይድና ኣለና ንሶም እዮም ግን ዘይመፁ ዘለዉ ሕጂ ንሶም ናይ ብሓቂ ትፀገም ወይ ብሕቡእ ይብሉና ምሳኹም ኣለኹ ወይ ናይ ብሓቂ ናይ ወለድኦም ዝሓዙ ኣተሓሳስባ ኣለዉ እስኹም ደኣ ዓጋመይኹም እስኹም ደኣ ዘይኤርትራውያን እስኹም ደኣ ፀላእትና እስኹም ከተፀልሙ ኤርትራ ኢኹም ጥራይ ትውዕሉ ገለ ይብሉ allora እቶም መንእሰያት ዘይኮኑስ እቶም ወለዲኦም ዝጋገይ ዘለዉ ክትብልኒ ዘላ ናይ ብሓቂ ንሶም ከዓ ክሳብ ማለት ናይ ብሓቂ ፅድቂ ይሕድርዎ ኣለዎ ኣብቶም መንእሰይ ኣብ ልዕልና ኸማን ንዓና ኸማን ንሶም እዮም ኮ ዝብልዎም ከምዚ ገርኩም ዩናይትድ ፀሓፉ ከምዚ ገርኩም ከምኡ በልዎም እቶም መንእሰያት ካብ ዜሮ ተበጊሶም ኮኑ ከም ዝገብሩ ወለድኦም እዮም ጎስጓስ ዝገብሩ ሩት ሓፍተይ ኖርማሊ መንእሰይ ኣብዚ ዕድመ እዚ ንስድራ ቤቱ ይሰምዓሉ እዋን ተረዲእኪ ክትጉብዝ ከለኻ ساعات قرمن نديا أبغى عرفتي أي صبرين كون ولدي إن ولدهم كم خمس مش يبلغهم زدالي يوم زقابرو أبتا قد دايم سمعت أن إيرترا أنت يوم أنت عيرد جن يرد عني بتنا عمره بتنا حين حكمنا آخر يرد عني كم تزبل كايو بتبحر زمت زبل مس منقستي زلخو زبل لكم نسوم تمليهم كلاتنا مش الله تبروباغندا أب كل يسرع بروباغندا حيال يكو معلتاو ناحية حرس معلتاو زيوت على إخا خمت يصلح تقول عاق نايتولش تامعت أنت تخافيتا تابرت كالعلايو أي كيف لتأمن مخانو تا فرح سلازلاب فرحي زيوم كم زيوم يا نسيو تحايل هاي بروباغندا نسو حسوتهم ولد حقدافكم مقابر له وانت تسرعت بميديا بالسوشيال ميديا بكل مالتكم مقابر له تعبرت تسبكو عرف هاي كأنيو رد حفتي اسك حجي درجة ساعتين تودع سلسلة غيزلان دي منقو قرصكي سوري انتيناتكي حلمي اسكنقرني كم روتسي داختر إدل اسكنقرني كريوز دالي تي كلاتنا فحيلنا دي نازل ناب دياسبورا أب سدد كله سب ناب إيرترا تمليسو ناب نسدرا بيتو حقوف تقولو مالت تقوليلو نازل أب سدد فحيلنا لنا كله قوليلنا كله سئلنا لنا فقري قسانة سلام كله من قاسينو دق سلو إيرترا يلنا أمول عالم እቶም ዝብሉ ዘሉ ኣነ ከመና ምቾት ኣለኹ ጽቡቕ ኣለኹ ዝብሉ ሓሶት እዩ ንሶም ከማን ሕማቕ እዮም ዘለዉ ባልሓውኻ ሕማቕ እንዳሃለዎ ኣዴኻ ሕማቕ ኣቦኻ ሕማቕ ኣኮኻ ኣሞኻ ኩሉ ህዝቢ ሕማቕ ኣለዉ እቲ ከምኡ ዝብል ከማን ሓሶት እዩ ነብሱ ከምኡ ኢሉ ይእምን ኣሎ ግን ንሱ ከማን ሕማቕ ኣሎ ኩላትና ሕማቕ ኣለና ትንሽ እቲ ህይወትና ኣብ ምቾት ስለዘለና ይሓይሽ ንሱ ከምኩም ግን ሕማቕ ልብና ግን ኩላትና ቃንዛ ኣለና ክሳብ عدنا زي تملسنا سلام عين كنركبنينا كسانة عين كركبنينا نسيز منا أنا تسرعات وديقو كله حزب ملس وانتان كان بحدش حفنا بلا تعدي نسيو ناتي وش مالت بحقي نسيو ونخلعينا خا نخلع تعدن إشتيا حزب خا ناي بحق تعرام حزبيو زكال نجرس لزخانة كندي حجرات كمرينا مالتي حف كنبل نخيلنا نسايز مننا نسو كنقبر كنت سرعات كنت مكودق على اللو مالتي كيد مو ولا حد دكتورة نسايا تامفتح
من سرعة كود سرعة كود ضوينو زقرب كي خلا الله دي سلمت تردي هلو مالته ترديون يا أو إنه حجي تي مبزحتو جزي انتاي مسلكي سب زكاوم زكالس نسلت عندليو سلطان سلازي حلم قال لي لما زاربو بزحت له تردي خني أنا نسخن سلطان تكالس اللخي تحلمي أولان سريانا لي أمن نسخي كم زفلتك خابز كاتاتلكي كمي هزبي إرترا سبيشال سدتنيا بزمت قرب تتوعي مقدي وسد شجرو على لولو نوعهم تك على سياس فلت جن إذا سرعات كود أكتب لخلقسي إرترا فح بتن تواز بالعينة ونكت عم خالي هاي تقرب كي لكي من لنا دايما سرعة فحتيلو بس كحاجة خم هقدر في كوينك حالتك صباحك كم أنت يلونكو السرعات صبوا نجارات زجبر يوز بزلوا زي اللي كم قبل خلوا يجرمن دلون تايم على تومي فح بتن كعطو يبدحريو فح بتن عتيون دي زلوا العلز فح بتن كعطو زي كلا بيرترا أوكي سو كم أخبلو خلوا نايب حق جرمني مقعد شو خيخون إزخين خون كابو زخاف أخوين له نايب حق أمول عالم تفريتنا كون تفن فينا قاب كل انتايم كم قبلو كابز جدد يلن كم قبلو خلوا بتعام جرمني بتعام تسا أوريت أم مالتيو تسا أوريت أم ستيل أمنت هلكي أب إرتراوي زي أب ساعة زي منكسي إرترا زرلو عند حتى أليس تهزبي بحلف له مخاني ختم النجر الزلخ يا دايما لتومي تسرعات انت قصيلوكو كابز خف اندخف انديو كخيت تسفى لهم ديما بلعل تسرعات جرمنكو كمز ريفورم قال زبلو دحان قرب تاش مغرنا كغيريو كمزي انت غيرنا نسو جرمن خمي كم يبلو ازكو نصنت علينا فحبتن كمان ايكون نتقالاتكو ناتنا فولي قالات كنوص لنا كال درجانا خوريقنا زلنا نصنت علينا نسو تسب ايتردون الله خمو زبلن سب ايتردون تسرعات يصنتنا الله سو انتيلو انت سرعات انت خايدو فحبتن ناين سرعات انتيتو مصنات ستوب كغبريو سو أنا سايناتي ملسي انتي زاربالو سو سرعات انت تصنيحو كنت أفينا سو نسو انتيلو سرعات كوف كبلالو أنا كتصنت هزبي كتصنت يزدالي زبل أنا كومي كوف زبلو نعو رتحفتي ثانك يو سلتي ورك أو جزيخي زو عدل ذهب كنا أبزيد انت رادي رنا متيخي زلك رئيتو مسانا مسهزبخي عمولا عالم كوينو زكاتاتلنا زلو via satellite via shortwave via internet via mobile اسكم نالوات كلمي كاباخي مفناوي رتحفتي جلز رسعنا انت اللو ختبليو تدلي كاباخي تبقسكي اسكي نمولو يهر بترا ملغت تلك إذا مايكروفون أبغى قدفة كبلو زلخو كن يا تسمع من قرص يبلنا كبيت كيزين ديو كبيت كيزين أنا حلف سلنا جن يا حنت معلت اللي عندنا كل كيزين نبل سو نحخماني أمن الله سو أجونا كنقتل لنا قال تأشمه فلنا مرج أيلن نقيد ميتياتراي سو كن قال سالنا يا صباح كوك حالنا Thank you روتا حفتي thank you so much كبرتي هذا اللي دانكشي نخلهم أبالات يونايتد فو إريتريا أشو خرتتينو سلامي لكم بالله أوكي كبلومي قدم كل شاب مصحف اللي نيروم لو ممكن دهاتيو هو زي بحكي إذا خسارة ما عندنا مالتي بعد سبيشال بعد ويني أوكي أوه كسارة ما بيدا حد thank you روتا حفتي سلام تشاو